ሰላም ሰላም ክቡራት ተኸታተልቲ ናይዚ ቻነል፣ ከመይ ትኾኑ? ሰላም ኣማን ድዩ? ብወገንና ሰላም ኣማን ኢልና ኣለና። ሎሚ ሒዘልኩም መፅእ ዘለኹ ብፍላይ ድማ ነቶም ኣፍቀርቲ ስፖርትን ብቐንዱ ድማ ቅድድም ብሽክለታን ማለት እዩ። ኣብ ዝሓለፈ ቀረባት ሰሙናት መቸም ከም እንዝክሮ ቢኒ ነቲ ቁሩብ ዝሕል ክብል ጀሚሩ ዝነበረ ናይ ቅድድም ብሽክለታ ሃዋህው ኣበራቢሩ ብሓፈስቲ ዓወታት ብደስታ ከም እንነጥር ጌርና እዩ። ናይ ኤርትራ ናይ ጽርግያ ቅድድም ብሽክለታ ጽባሕ ዓርቢ ዕለት 24 ከምኡ እውን ዕለት 26 ሰነ ከም ዝካየድ ከበስረኩም ይፈቱ። እዚ ውድድር እዚ ዋን ደይ ሬስ ማለት ናይ ሓንቲ መዓልቲ ውድድር ተባሂሉ እውን ይጽዋዕ እዩ። 24 ሰነ ናይ ውልቂ ማለት ናይ ክሮኖሜተር ውድድር ዝካየድ ኮይኑ ዕለት 26 ድማ ናይ ጽርግያ ውድድር ክካየድ ምዃኑ ተፈሊጡ ኣሎ። ኣብዚ ናይ ሎም ዓመት ቅድድም ኣብ ናይ ኤሮጳ ውድድር ዓቢ ሽም ረኺቦም ዘለዉ ከም በዓል ቢንያም ግርማይ፣ ናትናኤል ተስፋጽዮን፣ መርሃዊ ቅዱስ፣ ሄኖክ ሙሉብርሃንን ካልኦት ፕሮፌሽናላት ተጻወትቲ ክሳተፉ ምዃኖም ተፈሊጡ ኣሎ። ቢንያም ግርማይ ኣብዚ ሕጂ እዋን ኣብ ኣስመራ ዝርከብ ኮይኑ፣ ናትናኤል ተስፋጽዮን፣ ሄኖክ ሙሉብርሃን፣ መርሃዊ ቅዱስን ሎሚ ናብ ኣስመራ ከም ዝኣትዉን ሓደጋ ኣጋጢምዎ ዝነበረ ኣማኑኤል ገብረእግዚኣብሄር እውን ሪካቨር ገይሩ ክወዳደር ምዃኑ ተገሊጹ ኣሎ። እቶም ኣብ ውሽጢ ሃገር ምስ ክለባትን ብውልቅን ዝወዳደሩ ኩሎም ተቐዳደምቲ እውን ነዚ ውድድር ድሉዋት ምዃኖም ተገሊጹ። እዚ ናይ ሎሚ ዓመት ቻምፒዮን ቅድድም ብሽክለታ ኤርትራ ካብ ካልእ ፍልይ ዘብሎ ኣብ ናይ ኤውሮጳ ውድድራትን ጂሮታትን ዓወታት ዝተጎናጸፉ ተቐዳደምቲ ዝሳተፍዎ ስለ ዝኾነ እዩ። ተቐዳደምቲ ሃገራዊት ጋንታ ኤርትራ ኣብ ዓመተ 2022 ዝተፈላለየ ዓወታት ሓፊሶም እዮም። ለላህመቱ እኳ እንተጠቐስና፣ ናትናኤል ተስፋጽዮን ዕዉት ዙር ሩዋንዳ እዚ ዓመት፣ ከምኡ እውን ኣብ ውድድር ኣድሪያቲካ ኢዮኒካ ኣብ ናይ ግዜ ካልኣይ፣ ከምኡ እውን ኣንበሳ ዓቐበት እቲ ውድድር ሄኖክ ሙሉብርሃን ኣብ ግብጺ ኣብ ዝተኣንገደ ቻምፒዮን ኣፍሪቃ ተሸላሚ ወርቂ መዳልያ ምዃኑ ይዝከር። ኣብ ጎደናታት ኣስመራ፣ ጎቦታት ኤርትራን ደናጉኡ ስሒሉ ብ27 መጋቢት ኣብ ቤልጅዩም ኣብ ዝተኻየደ ናይ ሓደ መዓልቲ ውድድር ገንት ወቨልገን ብዘደንቕ ቅጽበታዊ ውድድር ቀዳማይ ኮይኑ ብምእታው ንዕኡን ንጋንትኡን ንሃገሩን ንኣፍሪቃ ቦኽሪ ዓወት ውድድር ክላሲክ ከመዝግብ ክኢሉ እዩ። ብ17 ግንቦት እውን ኣብ 10ይ መድረኽ ጂሮ ዲ ኢታሊ ተዓዋቲ እቲ መድረኽ ብምዃን ኣብ ግራንድ ቱር ቀዳማይ ዝወጸ ኣፍሪቃዊ ብምዃን ታሪኻዊ ዓወት ኣመዝጊቡ ነይሩ እዩ። እቶም ነቲ ኣብ ኤሮጳ ዓወት ዝተጎናጸፈሉ ውድድራት ብመስኮት ቴሌቪዥን ብኣንክሮ ክዕዘብዎ ዝጸንሑ ደገፍቲ ኣብ ኣስመራ ክዕንድር ክርእይዎ ከኣ ኣፍካ ማይ ዘየምዑግ ኣይኮነን። ኣብ ዝሓለፈ ዓመት ኣብ 25 ሰነ ኣብ ዝተኻየደ ናይ ውልቂ ናይ ግዜ ውድድር ኣብቲ እዋን ምስ ጋንታ ኣስታን ዝወዳደር ዝነበረ ፕሮፌሽናል ተቐዳዳሚ መርሃዊ ቅዱስ ከም ዝተዓወተ ዝዝከር ኮይኑ፣ መርሃዊ ቅዱስ ኣብዚ ኣብ 24 ሰነ ዝካየድ ናይ ውልቂ ናይ ግዜ ውድድር ክብሩ ንምዕቃብ እዩ ክወዳደር። ዓሚ ኣብ ዝተኻየደ ናይ ደቂ ኣንስትዮ ናይ ውልቂ ውድድር ኣድያም ተስፋኣለም ምዕዋታ ዝዝከር እዩ። ኣብቲ ዓሚ ዝተኻየደ ናይ ትሕቲ 23 ዓመት ናይ ደቂ ተባዕትዮ ውድድር ጴጥሮስ መንግስ፣ ኣብ ደቂ ኣንስትዮ ድማ ዳናይት ፍጹም ክዕወቱ እንከለዉ፣ ኣብ ማእኸላይ ዕድመ ጁኒየር ድማ ሚልክያስ ቅዱስን ሞናሊዛ ኣርኣያን እዮም ተዓዊቶም ነይሮም። ኣብቲ 24 ሰነ ዝካየድ ናይ ውልቂ ናይ ግዜ ውድድር ካብ ጸጸራት ናብ ጻዕዳ ክርስትያን ኣብ ዝወስድ ጽርግያ እዩ ክካየድ። እቲ 26 ሰነ ዝካየድ ናይ ጽርግያ ውድድር ከኣ ካብ ባሕቲ መስከረም ተበጊሱ ማይ ጭሆት፣ ጎደና ኣፍዓበት፣ ፎርቶ፣ ቤት ትምህርቲ ባርካ ሓሊፉ ብኢንሹራንስ ገይሩ ናብ ሜዳ ባሕቲ መስከረም ዝዛዘም ከም ዝኾነን ተቐዳደምቲ በብዲቪዥንኦም ጾታኦምን ዝተፈላለየ ርሕቀት ተሰሊዕሎም ከም ዘሎ ተፈሊጡ። ቅድሚ ሕጂ ብናይ ግዜ ውድድር ቻምፒዮን ዝኾኑ ደቂ ተባዕትዮ ኣብ 2021 መርሃዊ ቅዱስ፣ ኣብ 2020 ብምኽንያት ኮሮና ውድድር ኣይተኻየደን፣ ኣብ 2019 ኣማኑኤል ገብረእግዚኣብሄር፣ ኣብ 2018 ዳንኤል ተኽለሃይማኖት፣ ኣብ 2017 መኽሰብ ደበሳይ፣ ኣብ 2016 ዳንኤል ተኽለሃይማኖት፣ ኣብ 2015 ዳንኤል ተኽለሃይማኖት፣ ኣብ 2014 ናትናኤል ብርሃነ፣ 2013 መትከል ክፍላይ፣ 2012 ዳንኤል ተኽለሃይማኖት፣ 2011 ዳንኤል ተኽለሃይማኖት ብምዃን ከም ዝተዓወቱ ሕሉፍ መዝገብ ይሕብር። ኣብ ዝሓለፈ ዓመት ኣብ 27 ሰነ 2021 ኣብ ዝተኻየደ ናይ ጽርግያ ውድድር ኣብዚ እዋን ምስ ጀርመናዊት ጋንታ ብምዃን ውድድራቱ ዘካይድ ዘሎ ዳዊት የማነ ንመርሃዊ ቅዱስን መትከል እዮብን ኣኸቲሉ ሻምፒዮን ኤርትራ ዓመት 2021 ምዃኑ ይዝከር። ኣብቲ ዓሚ ዝተኻየደ ውድድር ናይ ትሕቲ 23 ዓመት ተቐዳዳማይ ጋንታ ሰምበል ኤፍሬም ገብረሂወት እዩ ሻምፒዮን ኮይኑ ነይሩ። ናይ ጽርግያ ናይ ደቂ ኣንስትዮ ውድድር ሲኒየር ደቂ ኣንስትዮ ሽዱሽተ ዙር 60.6 ኪሎ ሜተር፣ ደቂ ኣንስትዮ ሲኒየርን ትሕቲ 23 ዓመትን 11 ዙር 111.1 ኪሎ ሜተር፣ ናይ ጽርግያ ደቂ ተባዕትዮ ውድድር ጁኒየር ደቂ ተባዕትዮ 11 ዙር 111.1 ኪሎ ሜተር፣ ደቂ ተባዕትዮ ሲኒየርን ትሕቲ 23 ዓመትን 17 ዙር 171.1 ኪሎ ሜተር ኣብ ቻምፒዮን ቅድድም ብሽክለታ ኤርትራ ቀዳማይ ኮይኑ ዝዛዘመ ተቐዳዳማይ ብዘይካ እቲ ዝረኽቦ ክብሪ ሻምፒዮንነት ምስ ዝኾነት ጋንታ ኮይኑ ኣብ ዝገብሮ ውድድራት ባንዴራ ኤርትራ ዘለዋ ማልያ ገይሩ እዩ ዝወዳደር። ቅድሚ ሕጂ ሻምፒዮን ኤርትራ ዝኾኑ ተቐዳደምቲ 2021 ዳዊት የማነ፣ 2020 ብምኽንያት ኮሮና ኣይተኻየደን፣ 2019 ናትናኤል ብርሃነ፣ 2018 መርሃዊ ቅዱስ፣ 2017 ሜሮን ተሾመ፣ 2016 ዳንኤል ተኽለሃይማኖት፣ 2015 ናትናኤል ብርሃነ፣ 2014 ኣማኑኤል ገብረእግዚኣብሄር፣ 2013 ሜሮን ተሾመ፣ 2012 ዳንኤል ተኽለሃይማኖት፣ 2011 ፍረቃርሲ ደበሳይ ምዃኖም ሕሉፍ መዝገባት ይሕብር። ሎሚ ኸ መን ይዕወት ይኸውን? ግምትኩም ኣብ ኮመንት ግደፉልና። ክቡራት ተኸታተልቲ፣ ንሎሚ ኣዳልየልኩም ዝነበርኩ መደብ ዝተኸታተልኩሞ እዩ ነይሩ። ነዛ ቪድዮ ላይክ፣ ሼር፣ ነዛ ቻነልና ድማ ሳብስክራይብ ብምግባር ሓደስቲ መደባትና ንክትከታተሉ ይዕድመኩም። ብዝተረፈ ኣብ ካልእ ግዜ ብኻልእ መደብ ክሳብ ንራኸብ ሰላም ወሰናይ ንዓኹም። ቻው ቻው።